ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 12 ክፋል። ገዛውትና ብዋርድያ ዝተኸበ ገዛውቲ እዩ። ትሬቤካ ዝኾነ ሰብ ዝኣትዎ ገዛውቲ ኣይኮነን። ኣማ ብጠባይ ሰብኣያ ብውሽጣ ሰሓቐት። ኣብ ልዕሊኣን ኣብ ልዕሊ ካልኦትን ዘለዎ ኣጠማምታ ናይ ሰማይን ምድርን ፍልልያ ረኺባትሉ። ብጣዕሚ እዩ ዝንከባኸባን ዝሓልየላን። ንሓሳቡ ፈተወቶን ተቐበለቶን። ኣድራሻኣ ከምቲ ዝበላ ንኣሽሊ ሃበታ። ኣሽሊ በቲ ዝረኣየቶ መልእኽቲ ተገረመትን ናብ ናታን ኣሕለፈቶን። ኣማ ግዒዝያ ክትረኽባ እንተደሊኻ ናብ ትሬቤካ ክትከይድ ኣለካ። ትሬቤካ? ኣምበር ብዘይተጸበየቶ ቅንኢ ኣቕለውለወት። ትሬቤካ እቶም ዝሃብተሙ ሰባት ናይዚ ከተማ ዝቕመጡሉ ከባቢ እምበር ናይ ደረጃ ዘይብሎም ሰባት ኣይኮነን። ናብ ኣሽሊ ጠመተት። ኣማ ናብ ትሬቤካ ግዒዛ? እዚ ከመይ ኢሉ ይኸውን? ሚስሊ፣ ኣማ ጓል ሚለር ምዃና ረሲዕኺ ዲኺ? ኣብ ደረጃ ዘለዉ ሰባት ከፊሎም ክቕመጡሉ ዝኽእሉ ዝበለጸን ዝመቸአን ከባቢ እዩ። ብኻልእ ኣበሃህላ ምስ ናታን ምንባር ንኣማ ደረጃኣ ምትሓት ምዃኑ መልእኽቲ ኣመሓላለፈት። ናታን ነዚ ዕድል ኣመስጊኑ ክጥቀመሉ ካብ ዘይከኣለ ናብቲ ሕዙእ ዝነበረ ቦታ እያ ክልተ ግዜ ከይሓሰበት ተመሊሳቶ። ኣብ ከምኡ ዓይነት ከባቢ ንኽነብሩ ዓቕሚ ከም ዘይብሎም ዝተረድኣ ኣምበር ንናታን ጠመተቶ። ናታን ከብዱ ክገላበጥ ጀመረ። ብሓደ ከለዉ ሓንቲ ነገር ገይራትሉ እያ ዘይትፈልጥ። ልክዕ ምስ ተፈላለዩ ግን ናብቲ ዝኸበረ ናይ ሃብታማት ከባቢ እያ ግዒዛ። ስድራ እንዳ ሚለር ኣማ ምስ ናታን እንተተፈላለያ ጥራሓ ንገዛኣ ክትምለስ ትኽእል ኢሎም እዮም ኣዊጆም ነይሮም። ስለዚ ዝተመልሰት እያ ትመስል። ናታን ስድራ ኣማ ቃሎም ከም ዘተግበሩ ገይሩ ነቲ ኣጋጣሚ ተንተኖ። ዘይትካእ ክቡር ህያብ ከም ዘጥፍአ ብውሽጡ ከቢድ ጣዕሳ ሓማመሶ። ከም ቀደሙ እናጠበራ ንቑሩብ ግዜ ርክቦም ኣቐጺሉ እንተዝምርዓዋ ኣብ ተሬቤካ ክቕመጥ ምኸኣለ ነይሩ። እቲ ሓቂ ግን ከምቲ ናታን ዝተንተኖ ኣይኮነን። ካብታ ንሞይኣን ንናታንን ልዕሊ ስድራኣ ዝመረጸትላ እዋን ምስ ስድራኣ ዝኾነ ርክብ ኣይነበራን። እቲ ቀዳማይ ዕላማኣ ብጻዕሪ ኣብ ዝለዓለ ደረጃ ናይዚ ኢንዳስትሪ ምብጻሕ እዩ። ድሕሪኡ ናብ ገዛኣ ኸይዳ ንኣቦሓጎኣ ይቕሬታ ምሕታት። ድሕሪ ምስ ኣሽሊ ተዘራሪባ ምውዳኣ ነቲ ጀርዲን ማይ ምስታይ ንኽትቅጽሎ ነቲ ቱቦ ኣንቀሳቐሰቶ። ኤሪ ግን ክፍነዋ ድላይ ኣይነበሮን። ምሉእ ብምሉእ ናብ ኣንፈቱ ጠውዩ ናብ ነብሱ ኣልጊቡ ንኸናፍራ ብውዕውዕን ስምዒታውን ስዕመት ክስዕሞም ጀመረ። ኣማ ተፈሰሀት። ድምፂ ትንፋሱን ስዕመቱን ክእለቱን ኣዝዮም እዮም ዝስሕብዋን ኣብ ጥዑም ሕልሚ ዝመስል ስምዒት ሰለል ዘብልዋን። ነቲ ሒዛቶ ዝነበረት ቱቦ ማይ ደርብያ ተጠምጠመቶ። ኣብቲ ብጽገሬዳ ዘግየጸ ጽቡቕ ክፋል ገዝኦም በተን ልስሉሳት ከናፍራ ንስዕመቱ ብስዕመታ እናራመጠጠት መለሰትሉ። ኤሪክ ንኸይሃስያ ተጠንቂቑ ናብቲ ብድሕሪኣ ዝነበረ መንደቕ ኣጸጊዑ ንስዕመቶም ዝያዳ ምቹእነት ክፈጥረሉ መረጸ። ስዕመቶም ብስሕበት እናዓመረ ኣብ ዝኸደሉ ሙቐት ክስማዓ ጀመረ። ግዲኡ ሰብኣያ ነቲ ካብ ኣካላቱ ዝወፅእ ዝነበረ ማዕበላዊ ረስኒ ከይስዕሮ ጭዋዳታቱ ገቲሩ ንኽቆጻጸሮ ክጸዓር ምስ ረኣየቶ ተሓጐሰት። ኣዒንታ ቀብዘርዘር እናበለት፣ "ከምዚ ጌርካ ንስምዒትካ ትቋወም እንተለኻ ሕማቕ ኣይስምዓካን?" "እንታይ እሞ ክገብር? ዝሰዓምኩ እንተሰዓምኩ ምጽጋብ እናሰኣንኩ።" ብናይ ጸጋማይ ኢዱ ኣጻብዕቱ ገይሩ ከናፍራ ዳህሰሶም። "ልክዕ ከም ሓሽሽ ተወሊፈዮም ኣለኹ።" ኣማ ነተን ኣብ ከናፍራ ዝነበራ ኣጻብዕቱ ኣፍኲሳ ነኺሳ ኣንፈታ ቀይራ ንኤሪክ ናብ መንደቕ ኣጸግዐቶ። "ኣነ እውን ከማኸ ብኣኻ ክሓስብ የብለይን ኢላ ኣብ ዝወስነሉ መሊሰ ዝገደዳ ብኣኻ እየ ዝሓስብ። ኣውራ እናሰዓምካኒ ስምዒት ካብ ገጽካ ክሪኦ ከለኹ ኩሉ ምልኹ ንኸስተማቕሮ ተቃውሞ ኣለኪ ድዩ? ክንየዙ ክዕገሰካ ኣይክእልን እየ። ኩሉ ነገርካ ከስተማቕሮ እየ ዝደሊ።" ኣካላት ኤሪክ ብጽቡቕ ዝተሃንጸን ነዊሕን እዩ። እንተኾነ እታ ቀጣን ሰበይቱ ናብ መንደቕ ኣጸጊዓቶ እያ ትረአ። "ንፍዕቲ ሰበይቲ ከምዚ ገይራ ኣይተሽካዕለለለይን እያ።" ድምፁ ትሑትን ሓውሲ ምጉርምራምን ነበረ። ንፉዕ ሰብኣይ ንሰበይቱ ኣጀሚሩ ስምዒታ ከየዕገበ ኣይገድፋን እዩ። ኣይሓመቐትን መለሰት። ናብ እዝኑ ቀሪባ ብትሑትን ጥዑምን ድምፂ ኣሕሾኽሾኸት። መዓስ ዲኻ ናተይ ምዃንካ ከተርእየኒ? ኤሪክ ናብታ ብፍሉይ ዘይከም ካልኦት ብፍቕርን ሓልዮትን ዝጥምታ ጽብቕቲ ሰበይቱ ጠመተ። ብሃነይነይታኣ ኣእምሮኡ ክስሕት ደለየ። ክሳብ ምሉእ ሰብኣዊ ሓይሉ ተስተማቕሮ ሓፍ ኣቢሉ ናብቲ ርሱን ኣካሉ ኣጸግዓ። ኣብ ኣእጋራ ብማዕንጥኡ ኣሕሊፋ ሓሊኻ ገጥ ኣበለቶ። ድምጹ ብሃነይነይታ እናተሰነፈ፣ "ኩሉ ግዜ ሓሳበይ ብኣኽን" ክብሎ ዝደለየ ሓሳብ ከይመልአ ናይ ማዕጾ ቃጭል ድምጺ ኣስምዐት። ንኣማ ዝደለየ ሰብ ኣብ ገዛኣ በጺሑ፣ ትንፋሶም እናተቖራረጸ ስዕመቶም ኣቆሪጾም ተፈላለዩ። ኤሪክ ካብ ስርዓት ወጻኢ ከይዱ ዝነበረ ክዳና ኣገባብ ኣትሒዙ፣ ጸጉራ ናብ ድሕሪ ኣእዛና ወሲዱ ኣመዓራረየላ። ኪድዮ፣ ብህይወት ክሳብ ዘለና፣ ኣብ ቅድሜና ካብዚ ዝበዝሕ ጽቡቕ ግዜ ኣለና። ኣጆኺ፣ ሓንቲ ካብተን ክቡራትን ሓደስቲ ሞዴል መኪና ውሰዲ። ኣብ ምዕኩርቲ ስዒማቶ ንውሽጢ እናኣተወት፣ ምትብባዕካን ደገፍካን ልዕሊ ኩሉ እዩ ንዓይ። የቐንየለይ። ናታን ንኣማ ንኽሪኣ ድላይ የብሉን። ነቲ ኣብ ድርኩኺት መርዓ ኣብጺሕዎ ዝነበረ ርክቦም ዘኪሩ፣ ብጣዕሳ ከይሕመስ ፍርሒ ኣለዎ። ናብቲ ዝተዋህቦ ኣድራሻ በጺሑ፣ ክኣቱ ፈቲኑ ባርድያ ምስ ተኸልከለ ከኣ እሞ፣ ክብሩ ኣብ ቅድሚ ኣማ ሚዛን ክንቲት ዝኾነ ኮይኑ ተሰምዖ። ድሕሪ 10 ደቂቕ ቀያሕ ፈራሪ ካብ ቀንዲ መስመራ ወጺኣ ኣብ ቅድሚ ናታን ደው በለት። መጀመርያ መንነት ኣውቲስታ ኣየስተብሃለሉን። ኣማ ክብሪ ልዕልንኡ ንኽትሕሉ ቅድሚ ሕጂ ከምዚ ዓይነት ጠባይ ኣርእያቶ ኣይትፈልጥን እያ። ካብ ሕጂ ግን ብዛዕባኡ ዘሕስብ ምኽንያት የብላን። ኣማ ንኽትዛረቦ ቤትሮ መኪና ኣትሐተቶ። "ንምንታይ ክትረኽበኒ ደሊኻ?" ብጥዑም ድምጺ ተወከሰቶ። ኣማ ብውሽጡ ናይ ጣዕሳ ቃንዛ እናተሰምዖ ንስማ ኣድመጾ። ድሕሪ ምፍልላዮም ቅልጡፍ ለውጢ ኣምጺኣ ክጥዕማ እዩ ዝብል ግምት ኣይነበሮን። "እንታይ ኢኻ ደሊኻ?" ብዘይ ዝኾነ ስምዒት ብቐጥታ ናብቲ ዝደለየቶ ሕቶ ኣተወት። "ብዛዕባ መጽሔት ስታይል ክንዘራረብ ደልየ ኣለኹ። ከም ሰራሕተኛ ግሎባል፣ ግሎባል ንዝሃበኪ ስራሕ ንኽትነጽግዮ መሰል የብልክን። ክሳብ ሕጂ ውዕል ኣለኪ። ሓላፊኺ ኣነ እየ። ብዘይ ብኡ ነዚ ኣጋጣሚ ተጠቂመ ካብ ንፈላለ ነዊሕ ከም ዝገበርና ዝገልጽ ጽሑፍ ምእንቲ ግሎባል ክብል ክዝርግሕ እየ። ስለዚ ነዚ ስራሕ ክትቅበልዮ ኣለኪ።" "ኣይከውንን እዩ።" ኣማ ሓጺርን ንጹርን መለሰት። "ሓሚመ እየ ዘለኹ። ንኣሽሊ ከም ዝሓመምኩ እናሓበረት ንኹሉ ዝመጽኣኒ ስራሕ ንኽትነጽጎ ነጊረያ እየ።" ናታን ብዛዕባ ርእሳ ጥራሕ ትሓስብ ብምንባራ ተቖጥዐ። "ከም ቀደምና ስለ ዘየለና ከም ዝደለኺ ክትገብሪ ትኽእሊ ኢኺ ማለት ኣይኮነን። ሓላፍነትኪ ንኽትስከሚ ግዴታኺ እዩ። ውዕልኪ እንታይ ከም ዝብል ትፈልጥዮ ኢኺ። ኣብ ክንዳኺ ግሎባል ንዝተቐበለልኪ ኩሉ ስራሕ ክትቅበልዮ ኣለኪ። እንተዘይኮይኑ ናብ ሕጊ ከቕርበኪ እየ። ማዕረ ክንድኡ ክንዋጠጥ ድላይ ኣለኪ ድዩ?" ኣማ ንውዕላ ግዲ ኣይገበረትሉን። እንተኾነ መፈራርሑ መሊሳ ከም ትሕንሕን ገበራ። ናይ መወዳእታ ዕላማኣ ከም ቀደማ ንናታንን ኣምበርን ካብ ሱር መሰረቶም ንምዕናው እዩ። ምናልባት ንሕጂ ግን ሓጋዚት መሲላ ክትቀርብ መረጸት። "ነቲ ናይ ስራሕ ዕድል ኦሮማይ ነጺገዮ እየ። ቃለይ ዝዓጽፈሉ ምኽንያት የብለይን።" ውሳኔኣ ደጊማ ኣረጋገጸትሉ። "እንተኾነ ክሕግዘካ እየ። እቲ ኣዳሊኻዮ ዝነበርካ ጽሑፍ ነቶም ኣዳለውቲ ጉጅለ ንኽህቡና ሓብሮም። ዝመጽእ ረቡዕ ብቓልዕ ናብ ህዝቢ ወጺአ ባዕለይ ክዛረብ እየ። ካብ ብጽሑፍ ተቕርቦ ዝያዳ ብኣካል ውጽኢት ክህልዎ እዩ።" ድሕሪ ቃላት ኣማ ስምዒት ናታን ተመሓየሸን ርእሱ ነቕነቐን። "ከም ዝመስለኒ እቲ ክንገብሮ ንኽእል እዚ ጥራሕ እዩ። ግን ብቕንዕና ዲኺ ምስሊ ናይዚ ካምፓኒ ከተዕርዮ ድልውቲ ዘለኺ?" "ናታን፣ ዋላ እኳ ኣብ ልዕሊ ርህራሄ ኣይሃልኻ፣ እቲ ቅኑዕ ዝብሎ ክገብር እየ።" ዓቲባ መለሰትሉ። "ድሕሪ መጋረጃ ኮይና ኣምበር ጸቕጢ ትገብረልካ ከም ዘላ ይርዳእኒ እዩ።" "የቐንየለይ ኣማ።" ሓንሳእ ጠሚትዋ ብቕልጡፍ ካብቲ ከባቢ ተሰወረ። ልዕሊኡ እንተጸኒሑ ዝምድንኦም ናብ ንቡር ንኽመልስዎ ተንበርኪኹ ንኸይልምና ሰጊኡ ጸኒሑ። ኣማ ናታን ካብ ቅድሚ ዓይና ኣርሒቑ ምስ ተኸወለ ክምስ ክትብል ጀመረት። ጠለቡ ማዕረ ክንደይ ዘይምኽንያታዊ ምዃኑ ከመይ ገይሩ ዘይተረድኦ? ጠሊምዋ ጥራሕ ኣይኮነን፣ ዝምድንኡ ምስ ኣምበር ሻሽ ንኽተምስሎ እዩ ዝውከሳ ዘሎ። መሕፈሪ ዝበሃል የብሉን። ግሎባል ኢንተርቴይንመንትን ኣዳለውቲ ናይቲ ኣማ ተወዓውዐሉ ትካልን ሓደ ሓበሬታ ኣውጽኡ። ኣብታ ኣማ ተወዓውዐሉ መድረክ ክሳተፉ ዝደልዩ ሰባት ብኸመይ ትኬት ክገዝኡ ይኽእሉ ዝገልጽ ሓበሬታ። ነዚ መግለጺ ምስ ዘርግሑ ነዊሕ ከይጸንሐ ዓማዊል ኢንተርነት ብኣሉታዊ ርእይቶታት ኣዕለቕለቕዎ። እዋእ፣ ኣሞ ኣብዚ ንኽትሳተፍ ትቕበሎ ዳ ማዕረ ክንደይ ድያ ተስፋ ቆሪጻ? ናይ ብሓቂ ድያ ናብ ደረጃኦም ወሪዳ ክትሓስር መሪጻ? እቲ ዘገርም ኣብ ልዕሊ ኣማ ዓብዪ ትጽቢት ኣሕዲረ ምጽናሕ እዩ። ማዕረ ክንድኡ ኣዕዊራትኒ ዝነበረት ኣይመሰለንን። በጃኺ ኢለኪ ካብዛ ሰዓት እዚኣ ከይትረኣይና። ኣርሒቕኪ ምስ ርካሽ ፍርያት ክተሰወሪ። ኣማ ኩሉ ሰብ ብዛዕባኺ እናማረረስ ጌና ኣብቲ መደብ ንኽትሳተፊ መደብ ኣለኪ? ካብ ሕጂ ንደሓር ኣብ ልበይ ሓደ ድሙቕ ምስሊ ኣለኪ። ንስኺ እታ ዝኸፍአት ኢኺ። ኣምበር ኣብ ግሎባል ኢንተርቴይንመንት ኣብ ናይ ናታን ወንበር ኮፍ ኢላ ነቲ ርእይቶታት ተንብቦ ነበረት። እቲ ርእይቶታት ብሓጎስ ክሳብ ትፍንጫሕ ገይርዋ። ኣማ ምስኣ ክትበኣስ ካብ ወሰነት ብሕጂ ንዝኸፍአ ውድቀት ክትጽበ ኣለዋ። ጽባሕ ንኽትስእ ዝጸዓረት እንተጸዓረት መተስኢ ምኽንያት ኣይክህልዋን እዩ። እቲ ልክዐኛ ውጽኢት ናይ ሕጂ ካብቲ ናይ ቅድሚ 3 ዓመት ዝነበረ ውድቀታ ዝኸፍአ ክኸውን እዩ። ኣምበር ነታ ናይ ምረት መዓልቲ ሃረር ክትብላ ጀመረት። ኣብ ዝኸደት ከይዳ ልዕሊኡ ከሐጉሳ ዝኽእል ኣይክህሉን እዩ። ኣብዚ ግዜ ኣማ እውን ኣብ ቤት ጽሕፈት ግሎባል ነበረት። ነቲ ዝተዳለወላ ጽሑፍ ንኽትወሃብን ክትግምግምን እያ ናብ ናታን መጺኣ። እቲ ዘዳለዎ ጽሑፍ እናረከባ ትእዛዝ ኣመሓላለፈ። ነዚ ጽሑፍ ቃል ብቓሉ ሸምድድዮ። ጽባሕ ኣብ መድረኽ ቀሪብኪ ልክዕ ከም ዘለዋ ብቓልኪ ክትደግምየን ክጽበየኪ እየ። ኣማ ኣፍጢጣ ነቲ ጽሑፍ ኣንበበቶ። ናይ ብሓቂ ድዩ ነዚ ንኽዛረበሉ ኢሉ ጽሒፍዎ? ንገዝኣ ብመኪና እናተመልሰት ምስ ሊዛ ኣብ ድሕሪት ኮፍ ኢላ ኣሽሊ ትዝውር ነበረት። ሊዛ ነቲ ጽሑፍ ኣንቢባ ተቖጢዓ ናብቲ ጽሑፍ ኣመልከተት። እዚ ሃላይ ናታን ኮይና ድዩ ዝዕድመና ዘሎ? እዚ እኮ ስማ እምበር ንኽጻዕዱ ሰብ ዘይገበሮ ክገብር ይኽእል እዩ። ብሓቂ ይብለክን ኣለኹ፣ ሕልና ዝበሃል የብሉን። ማዕረ ክንደይ ገድኣ ኩሉ ኣየዕጀቦን። ኣሽሊ ብናይ ቅድሚት መስትያት ንኣማ ረኣየታ። እንተኾነ ገጽ ኣማ ከም ቀደሙ ቅሱን እያ ሪኣቶ። ኣብ ናይ ኢንተርቴይንመንት ኢንዳስትሪ ንነዊሕ ዓመታት ሰሪሓን ብዙሕ ተንኮላትን ጸለመታትን ተሞኪራ እያ። እንተኾነ ብዓሻ ተግባር ናታን ግን ተገሪማ እያ። ዝያድኡ ዘገርማ ግን እታ ቀንዲ ናይ ዓሻ ተግባሩ ዕላምኡ ዝኾነት ኣማ ማዕረ ክንድኡ ህድእቲ ምዃና እዩ። ኣማ ጽባሕ እንታይ ክገብር? ኣሽሊ ሓተተት። ቆላሕታኣ ኣብ መንጎ ንቕድሚት ምጥማትን መስትያት ምርኣይን መቓቒላ። እቲ ዝበልክኒ ኩሉ መርትዖታት ኣዳልዮ ኣለኹ። ኮላይት ናይ ኣማ ዝኾነ ዓይነት ስራሕ ንኸይቅበለልኪ ኢላ ዝተዛረበቶ እውን ሪከርድ ገይረ ኣለኹ። ጽባሕ ነቲ ዝተዋህበኒ ዕድል ተጠቂመ ዳግማይ ናብዚ ሞያ ብወግዒ ምምላሰይ ከበስር እየ። ንመካይዳ ሓበረተን። ንሊዛ ሙሉእ ብሙሉእ እየ ዝኣምና። ኣሽሊ፣ ንዓኺ ኸ ክኣምነኪ ዶ? ተወሳኺ ዘረባ ኣይትዛረቢ። ክሳብ መወዳእታ ኣብ ጎንኺ ኣለኹ። ንዝመጽእ ብድሆ ምስአን ሓቢራ ንኽትገጥሞ ድልውቲ ኮነት። ከም ሓቂ፣ ወላ እኳ ኣብዚ ኢንዳስትሪ ነዊሕ ይስራሕ፣ ከም ንውሓቱ ኣገባቡ ብዙሕ ይርድኣኒ ኣይነበረን። ሕጂ ግን ካብ ስነ ሞጎት ሓሊፍኪ ብተግባር ከተርእይኒ ምስ ጀመርኪ፣ ኣብ ጎንኺ ንኽህሉ ፍታወይ እዩ። እቲ መርትዖ ከም ዝዓበየ ኣርእስቲ ገይሮም ንኸቕርብዎ ናብ ዓቢ ሚድያ ሽጥዮ። ቀጸለት። ክሳብ ሕጂ ግብረ መልሰይ ዝፈኾሰ እዩ ነይሩ፣ ግን ብመንጽሩ ውጽኢታዊ ኸኣ። ካብ ሕጂ ግን ምስ ምንታይ ከም ዝተጋጨዉ ከም ዘይርድኦም ክገብሮም እየ። ያላ ኣማ! ሊዛ ወጨጨት። ኣሽሊ ቃላት ኣማ ምስ ሰምዐት ትርግታኣ ወሰኸ። ዝኾነት ከም ናይ ኣማ ሕማቕ ጥልመት ዝተጠልመት ጓል ካብ ሕርቃን ዝተላዕለ እንታይ ክትገብር ኣይምተረድኣን። እቲ ጽቡቕ ነገር ናይ ኣማ ትጥቀመሉ ዝነበረት ናይ ሕነ ምፍዳይ ኣገባብ ነቶም ተንኮለኛታት ዝበቕዖም እዩ። ወላ እኳ ኣሽሊ ንኣማ ኣብቲ ሬቤካ ከም ትቕመጥ ትፍለጥ፣ ምስ ኤሪክ ምዃና ግን ኣይትፈልጥን እያ። ዛጊት ንውሕስነታ ዝኣክል ኣማ ንኣሽሊ ሙሉእ ብሙሉእ ክትኣምና ኣይመረጸትን። ስለዚ ኣብ ገዛውታ ምስ በጽሐት ካብ መኪና ወሪዳ ንእግረ መንገዳ ንሊዛ ኣብ ገዛኣ ንኽተብጽሓ ሓበረታ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ገዛ ኣብ ምእታዋ ድሮ ኤሪክ ቀዲምዋ ከም ዝኣተወ ተበሰረት። እቲ ጽቡቕ ቅርጹ ኣብ ሳሎን ብምዝናይ ተዘርጊሑ ሪኣቶ። ካብ ደጉሒ ናይታ ኣብ ልዕሊኡ ዝነበረት ልቺ ንኣዒንቱ ንኽከላኸለለን ቅልጽም የማነይቲ ኢዱ ዓጺፉ ሸፊንወን ነበረ። ኣማ ፍሽኽ እናበለት ኣብ ጎኑ ኮፍ በለት። ብኣጻብዕታ ገጹ እናዳህሰሰት፣ "ንምንታይ ብዓራት ዘይደቀስካ?" "ንእሽቶ ከዕርፍ ጥራሕ እየ ደልየ" መለሰላ። "ናብቶም ግዳይ ንኽገብሩኺ ምስ መጭበርበርቲ ዝተሓባበሩ ዘሎ ካምፓኒ ጽባሕ ብመንገዲ ጠበቓታት ኮላይዶስኮፕ ናይ ክሲ ደብዳቤ ክንሰደሎም ምዃንና ንኽሕብረኪ እየ ክጽበየኪ ጸኒሐ። ኣቋሪጹ ንኣማ ጠመታ። ጽባሕ ድሕሪ ቀትሪ እዚ ዜና ኣብ ኩሉ ክባጻሕ እዩ። ጽቡቕ፣ ኣነ ኸኣ ካብ ንግሆ ጀሚረ ክዳሎ እየ። ካብ ዝነበረቶ ፍሒትሒት ኢላ ናብኡ ቀሪባ ሓቖፈቶ። ወላ ብልሳና ኣይትዛረቦ፣ ናይ ኣእምሮኣ ብዘይ ጸገም ዘንብቦ ኮይኑ ተሰምዓ። ስለዚ ናይ ጽባሕ መደባታ ፈሊጡን እቶም ዓማዊል ብቐሊሉ ከም ዘይለቅዋ ተረዲኡን ልዕሊ እቲ ኣማ ትገብሮም ዝኸብድ ናይ ክሲ ደብዳቤ ካብ ጨንፈር ጠበቓታቶም ክሰደሎም ወሲኑ። ቅድሚ ሕጂ ኮላይዶስኮፕ ምስ ንኣሽቱ ካምፓኒታት ሓሸውየ ተባሂላ ኣይትፈልጥን እያ። የቐንየለይ ምቁረይ። እንታይ ገይርልኪ? ኤሪክ ቀስ ገይሩ ሕቖኣ እናደረዘ ሓተታ። የቐንየለይ ስለ ትርድኣኒ፣ የቐንየለይ ስለ ትከላኸለለይ። ቃል ከየምለቐ ርእሱ ኣብ ኣስላፋ ኣተርኢሱ ተገንበወ። ሙሉእ መዓልቲ ወረቓቕቲ ከንብብ እየ ውዒለ። ኣዒንተይ ደኺመን። ዘየንብበልካ እሞ? ነቲ ኣብ ጥቕኡ ዝነበረ ወረቓቕቲ ኣልዒላ ዓው ኢላ ከተንብበሉ ጀመረትን ኣዒንቱ ዓሚቱ ምስማዕ ተተሓሓዞን። ኣንቢባ ምስ ወደአታ ተንፈሰት። ኣቐዲሞም ስታርኪንግ ጽቡቕ ዕድል ፈጢሮምለይ ነይሮም። ኣይተቐበልኮምን። ከም ውጽኢቱ 3 ዓመታተይ ብዘይ ቁም ነገር ሓሪረን። ድሕሪ እዚ ኩሉ ዘጋጠመኒ መን ኣብ ጎንኻ ክህሉ ይሓስቦ? እቲ ዕድለኛ ዝገብረኒ ግን ኣብ መወዳእታ ዕድለይ ምጽባቕ እዩ። ድሕሪ ምስ ግሎባል ውዕልኪ ምፍራስኪ ምስ ኣየነይቲ ካምፓኒ ክትፍርሚ ትደልዪ? ርእሳ እናነቕነቐት፣ ጌና ብንግሆ እዩ ዘሎ፣ ግዜ ኣለና። መዓስን ማዕረ ክንደይን ሞያኣ ይጽገን ርግጸኛ ኣይነበረትን። ምሳይ ፈርሚ። ኤሪክ ዕድመ ኣቕረበላ። ብሉጽ ዕድመ እዩ። እንተኾነ ገና ንኮላይዶስኮፕ ዝበቅዕ ብቕዓት ኣይጥረኹን ኣለኹ። ደረጃኣ ገና ንኮላይዶስኮፕ ዝበቅዕ ዘይምዃኑ እያ ትኣምን። ኤሪክ ኣርእስቲ ክቕይር መረጸ። ምኽንያቱ ሰበይቱ ንኣበሃህልኡ ዝተረድኣ ኣይትመስልን። ተራ ውዕል ኣይኮነን ሓሲብዎ። ዳርጋ ዘየጋጥም ፍልይ ዝበለ ውዕል እዩ። ንሓንቲ ንዓኣን ጥራሕ እዩ ኤሪክ ከም ማናጀራ ክኸውን ዝኽእል። ክሳብ ንዘይተፈልጠ ግዜ ግን ነገራት ከመይ ይኸዱ ብድሕሪኣ ኮይኑ እናተዓዘበ ክጸንሕ መረጸ። እንተኾነ እቲ ሕልፍ ኢሉ ውጥም ዝብል ጉድለት ርእሰ ተኣማንነታ ስክፍታ ይፈጥረሉ እዩ። ንኽስዕማ ናብኡ ገጹ ኣድነና። ንነብስኻ ኣይተነኣእስያ። ጸቒጡ ተዛረባ። እናሰሓቐት፣ ከም ዝመስለኒ ንኽስዕመኒ ኢኻ ምኽንያት ክትደሊ ጸኒሕካ። ድሕሪኡ ነተን ውዑያት ኣእዳው ኤሪክ ኣልዒላ ኣብ ሸነኽ ልባ ኣጸግዓተን። ብዝሰዓበ ቃላታ ተገረመን ተሓጎሰን። ስምዒታትና ክንዮ ምስዕዓም ከነሰጋግሮ ባህጊ ኣለኒ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።